Girmay in testa con Van der Poel che si schiaccia sulla bicicletta, splendido testa a testa fra i due più attesi, Girmay e Van der Poel, molla Van der Poel, la favola è completa, dopo Gand, il primo africano della storia, dall'Eritrea, da Asmara, Bini Girmay, segnatevelo, giornata indimenticabile. Impressionante, ma come l'ha battuto? E si guarda, danno che bello, e si abbracciano, bravissimi, che bello. Bravissimi, si abbracciano. Girmay ragazzi, ወድ ዛፋራ ክእለት አረይት መንቅብ ቢንያም ግርማይ መስተንክራው ዓወት ተዓዊቱ ኤርትራውያን በሓበን ዘሊሎም ኣብ ዝተፈላለዩ ሃገራት ኮይኖም ብስድራ ብውልቂ ኾነ ብርክት ዝበለ ብዝሒ ዘለዎም ደገፍቲ ነቲ ውድድር ዝተኸታተሉ ዜጋታት ሓጎሶም ክቆጻጸሩ ኣይከኣሉን። ወጭጮም ጨዲሮም ዓሊሎም ዓንዲሮም ማዕከናት ዜና ዓለም ዘዳለውኦ ሓጸርቲ ቪድዮታት ደጋጊሙ ሪኦም ምጽጋቡ ስኢኖሞ ኣብ ምዕዳል ሽልማት ብዘጋጠመት ሓደጋ ግን ሕማቕ ኣብ ምድላይ ንዝውዕሉ ኣረይት መንቅብ ጽብቕቲ ዛዕባ ኾይና ወዲ ዛፋራ ውሽጡ ብስምዒት ዓወት መሊኡ ዝነበረ ቢንያም ነታ ንብዙሕ እዋናት ዝኸፈታ ሻምፓኝ ከስተውዕለላን ክጥንቅቐላን ብዘይምኽኣሉን ዝተፈጥረ መጉዳእቲ ልዕልቲ ደም ተሓሊቡ ዝረኸቡ ዓወት ከም ዓብዪ ኣርእስቲ መርዚ ኣብ ምኽዓው ኣትዮም። ወዲ ዛፋራ ቢንያም ድሕሪ ዓወቱ ጸርፊ ዘኒብዎ ኣከፋፍታ ሻምፓኝ ዘይፈልጥ ድዩ ኣብ ፖዲየም ዝድይብ ዘሊፎሞ ከም ሓድሽ ተሸላሚ ያኤ ክላገጽሉ ዝፈተኑ ነይሮም። ጥልያን ኣዘዋውራ ብሽክለታ ምሂሮም ኣከፋፍታ ሻምፒዮን ከይመሃሩና ምኻዶም ቅሪብ ለና ዝበለ ሓደ ዝዘንግዕ ሰብውን ነይሩ። ሓደ ገጣሙን ከም ዝኽብል ገጢሙ መለሊኽ ዘይቅርብሉ ወያ መኽደን ፊያስኮ ጉድ ጌራ ንቡር ኔራ ናብዚ ዓይንና ናብ ዓይኒ ቢኒ ነጢራ ኣውሪድሉ ኣብ ፋትሓ ጥርሙዝ እንተዝፈልጥ ዶ ጅሮ ኢታልያ ስዒሩ ንሶም ግዳ ከምቲ ናይ ዓዱ ጣጣ ዘይብሉ መለሊኽ ዘይቅርብሉ። ገጣሚ ናይ ዝግጥሚ ኪሮስ ዮሃንስ እዩ። ሃንደበታዊ ክስተት እንታይ ክገብር ከም ዝኽእል መድረኽ ዓወት ከም ዝበለ ተርእዮታት ከም ዝኽሰቶ ዝሰሓቱ ሰባት ናብ ጸርፊ ምሪሖም። ንቢንያም ግን ዕውት ካብ ምዃን ክኽልክሎ ዝኽእል ዘረባ ኮነ ተግባር ኣይነበረን። ቢንያም ተዓዊቱ እንተኾነ ግን ድሕሪ 10 መድረኽ ክቕጽል ዘይክእል ምዃኑ ፍሉጥ ኮይኑሎ። ዕውት 10 መድረኽ ጅሮ ኢታልያ ቢንያም ግርማይ ካብ ጸወታ ከም ዘንሰሓበ ባዕሉ ገሊጹ። ኣብ መድረኽ ጽምብል ዓወት ብዘጋጠሞ ናይ ዓይኒ መጉዳእቲ ናብ ሕክምና ኸይዱ ህጹጽ ሕክምና ዝተገብረሉ ቢንያም ንዓወቱ ምስ ደጋንትኡ ኾይኑ ድሕሪ ምጽምባሉ ኣብ ደሓን ኩነታት ከም ዘሎን ናብ ውድድር ክምለስ ከም ዝኽእልን ናይ ብዙሓት ኣፍቀርቱ ግምት እኳ እንተነበረ ብሰንኪ መጉዳእቱ ዓይኑ ዕረፍቲ ከም ዘድልዮ ዝገለጸ ቢንያም ግርማይ ግን ኣብ ዝመጽእ ወቕቲ የራኽበና ክብል ተሰናቢቱና ኣሎ። እዚ ዜና እዚ ኣዝዩ ዝሕዝን እኳ እንተኾነ ብመስተንክራዊ ዓወት ቢንያም ግርማይ ኣዚና ሕቡናት ኢና ክብሉ ዝተፈላለዩ ተኸታተልቲ ቅድድም ብሽክለታ ሃገርና ገሊጾም ኣለዉ። ቢንያም ቅድሚ ገለ ሰዓታት ኣብ ዝሃቦ መግለጺ ንጋንትኡን ኣባላት ምሕደራ ጋንታ ኢንተርማርሼን ኣመስኪኑ ጋንትኡ ካብ ፈለማ ክሳዕ መወዳእታ ዓብ ስራሕ ከም ዝሰርሐት ብምግላጽ ዕዙዝ ምስጋኑ ኣቕሪቡ ካብ ቅድሚ ምፍላም ናይቲ ውድድር ጀሚሩ ንዝተገብረሉ ምትብባዕ ካብ ምፍላም ናይቲ ውድድር ክሳብ መድረኽ ዓወት ብዝነበረ ሓድሕዳዊ ምድግጋፍ ሕጉስን ዕጉብን ምዃኑ ገሊጹ። ንኹሎም ኣባላት ጋንታ ድማ በቲ ዝተረኽበ ዓወት የውሃና ኢልዎም። ካብ ሕክምና ድሕሪ ምምላሱ ምስ ኣባላት ጋንትኡ ንእሽተይ ጽምብል ከም ዘሕለፈ ዝገለጸ ቢንያም ግርማይ በቲ ዘጋጠመ ናይ ዓይኒ መጉዳእቲ ከም ዝጓሃየ ኣይሓበአን። ብዘጋጠሞ መጉዳእቲ ዕረፍቲ ከም ዘድልዮ ብምግላጽ ድማ ንመበል 11 መድረኽ ጅሮ ኢታልያ ከም ዘይሳተፉ ሓቢሩ ኣብ ዝመጽእ ወቕቲ የራኽበና ግን ደሓን እየ ዘለኹ ክብል ተፋኒዩና። ሓንቲ ካብ ኣባላት ቅድድም ብሽክለታ ዓለም ዝኾነት ኢዛቤላ ፈርናንደዝ ቢንያም ብሰንኪ ናይቲ ማልእ ኣጋጣሚ ኣብ መበል 11 ጅሮ ኢታልያ ከም ዘይሳተፍ ኣረጋጊጹ። እንተኾነ ግን ብዙሓት ካልኦት ኣጋጣሚታት ክመጹ እዮም። ታሪኽ ተሰሪሑሎ ናብዚ ስዕቡ ዓወታትና ማዕደና ነዚ ኢና ክንጽምብሎ ዝግባአና። ንዘክር ድማ ቀዳማይ ጸሊም ኣፍሪቃዊ ንመድረኽ ዓብ ዙር ናይ ዓለምና ተዓዊቱሉ ኣሎ። ነዛ ህሞት እዚኣ ንጸምብል። እዚ ታሪኽ እዩ። ቢንያም ቁልጡፍ ሕውየት እምነ የልካ ዓወታትካ ጸምብል።
እዝናይ ፈለማ ስለ ዝኾነ ድማ ካብዚ ዝበዝሑ ዓወታት ኣብ ቀረባ ኣለዉ ክትብል ብዛዕባ ግርማይ ዘለዎ ሓሳብ ኣካፊላ ኤሪዩስ ካቶ ዝተባህለ ናይ ማሕበራዊ መራኸቢታት ገጽ ድማ ታሪኽ ኣብ ልዕሊ ታሪኽ ዝሰርሐ ቢንያም ግርማይ ኣብ ጅሮ ዲ ኢታልያ ኣይክቕጽልን እዩ ኣብ ጅሮ ዲ ኢታልያ ኣብ 5 መድረኻት ምስ ቀዳሞት 5 ኮይኑ ብምዝዛም ቅያስ ዝሰርሐ ትማሊ ተኣምራታዊ ብዝኾነ ቅጽበታዊ ውድድር ንብሉጻት ናይ ዓለምና ተወዳደርቲ ረቲዑ ብምስዓር ኣብ ታሪኽ ቅድድም ብሽክለታ ዓለም ፍሉይ ታሪኽ ዘመዝገበ ወዲ 22 ዓመት ኤርትራዊ ተቐዳዳማይ ቢንያም ግርማይ ኣብ ዝቕጽሉ መድረኻት ጅሮ ዲ ኢታልያ ከም ዘይቅጽል ሓቢሩ ሙሉእ ምሕረት ይግበረልካ ክብል ንምዕባለታት ናይ ዝውዒ ዜና ገሊጹ ኣሎ እንተ ጸርፉ ሞ ዝገደፍና የብልናን እንተ ተነሓግን ወሲዶም መን እዮም ድዩ ዝተባህለ ሕጂ ዝበልካ እንተበልካ ንዓወት ቢንያም ግርማይ ክትምንዝዕ ዓቕሚ የብልካን ንስኻ ወዲ ዛፋራይልካ ዘንጥል ኣይትዘንጥል እቲ ታሪኽ ተሰሪሑ እዩ ንስኻ በዓል ኣፍ ኮንካ እንክትቅጽል እቲ በዓል ጣፍ ቀዲሙካ ኣሎ ዳንጋ ኤርትራዊ ኣብ ዓለም ታሪኽ መዝጊቡ ንኤርትራውያን ፍሉይ ወርሒ ዝኾነ ወርሒ ግንቦት ድምቀቱ ወሲኹ ፍሉይነቱ ኣጉሊሑ ኣሎ ፋራ ዝበሃል ሰብ ኣሎ ድየለን ነቶም ዝግደሱሉ ሰባት ንገድፎ ኣብ ዓለማዊ መድረኽ ንዝደመቐ ኤርትራዊ ሓርበኛ ብኸምዚ ከተናእሶ ምፍታን ግን ሓደ ሓሳስ ዝኾነ ሰብ ዝብሎ ጥራዩ ክኸውን ዝኽእል ቢንያም ንመወዳደርቱ ረቲዑ ተዓዊቱን ንማዕከናት ዜና ዓለም ኣዕንዚዙን ኣሎ ሌፍን ጸፍን ዝኣመልካ ድማ ኣመልካ ክሳብ መግነዝ ክትቅጽሎ ትኽእል ኢኻ ኣብ ዓለም ትዝኸፈ ጸላኢ ንዓኻ ዝመስል ጸላኢ እዩ ሓደ ኤርትራዊ ሓሳቡ ካፊሉ ሓደ ኤርትራዊ የዝብል ወይ እትብል ብዓወት ኤርትራዊ ደም ዝነብዕ ወይ እትነብዕ ምርኣይ ከመይ ዝበለ ግርምቢት እዩ ንሓደ ኣባል ስለያ ንጸላኢኡ ንኽመስል እትዕልሞ እኮ ከተድሕኖ ዘይኮነ መታን ከተጥፍኦ እዩ ሎሚ እቲ ሓቂ ደርጉሕካ እምበር ዓሚትካ ወይ ኣሚትካ ኣይኮነን ንዓሻ ዓሻኻ ድለም እባሉ ጊዜ እዩ ክብል ሓሳቡ ገሊጹ ክቡራትን ክቡራንን ተኸታተልቲ ተስፋና ቲዩብ ኣብ ዝሓለፈ መደብና ናይ ዘቕረብናዮ ትሕዝቶ መቐጸልታ ነዘን ስዕባ ናይ ዝተፈላለየ ወገናት መግለፂ ሓጎስ ኣቕሪብና ክንፍለየኩም መደብና ስለ ዝተኸታተልኩም ኣዚና ንመስግን ሳብስክራይብ ሼር ላይክ ከምኡውን ኮመንት ብምግባር ድጋፍኩም ክትገልጹልና ንዕድመኩም ቢኒ ጎብለል ጸሊም ክኾብ ካብ ንእሽቶ ሃገር ስራሕ ቅያ ይፍጠር መመሊስካ ህጠር ኣየናትካ ዕጽፍ ስቱኽ ከምዛ ትኪ ዘለካ በሎኽ ከምዛ ትኪ በሎኽ ጎብለል ናይ ዓስራይ መድረኽ ኣደ ወሊዳ ትምከን ናይ ህዝብኻ ሓበን ተስፋ ጽቡቕ ዘበን ግርማ ናይ ሃገሩ ኩርዓት ናይ ኣህጉሩ ዓወት ዝድራሩ ጸሊም ኮኸብ ተፈጢሩ ገጣሚ ናይ ዝግጥም እዚ ኢሳያስ ተወልደ ካብ ኣሜሪካ እዩ ኣያ ሞሶሊኒ ብሽክለታይ ከይተዘውረኒ ኮምፒስታቶ ምዛር ከልኪልካኒ ሕጂ ግን ወለዶ ቆፂረ ሽግለታይ ሰሪረ ኣብ ጽርግያኻ ዓንዲረ ኣርኣኹኻ እትናተይ ስረ ኣፍ ልበይ ገቲረ ገጣሚ ናይ ዝግጥም ድማ በየነ ሰመረ ካብ ኣውስትራልያ ሬድዮ SBS እዩ ልኡኽ ጾር ህዝቢ ክኸብድ ብግቡእ ክፍጸም ኣብ ብራና ክውቀር ሎሚ ንዘለዓለም ዘለካ ክትውፊ ጽባሕ ከይትሕተት ውዕሎ ኣርኢኻዮም ከየበልካ ፈልከት ቢኒ ልኡኽ ህዝቢ ብዕድመ ንእሽተይ ጸባ ኣስሊኻኒ ውሽጠይ መሊእካለይ ጸሓፍ ናይ ዝግጥሚ ኤፍሬም ጎበና ቢኒ ሽምሲ ኢነልካ ሓርቢትን እንከሎ ራሕሪሕካዮ ንቮል ብድሎ ተዳሎ ንሱ እንተመነ ሰናይ ካብኡ እንከሎ ድሕሪ ዓወት ኣብ ቦታኻ መጺኡ ዮሃና ምስ በለካ ኣብ ልብዩ ዓብዩ ግብረ መልስኻ ሓየት ጸባ ኣስቲኻኒ ብልሕኻን ዕድሜኻን ግርና በለኒ ኣብ ቃለ ምሕተት መልስኻ ዓጊቡኒ ምስጢር ዓወትካ መንኮን ምበልካኒ ኣቦኻ ወላዲኻ ተደመሮ ኣሰልጣኒ ቢንያም በልክት ድረርያ ዘላ ብሃገራ ማልያኹም ወድያ
ናትካ ናቱ ምስ መራ ጽሓፍ ናይ ዝግጥሚ ተስፋይ ሃይለ ማሰን ቢኒ ኣርሓ ኮርሶ ቢንያም ደኸብሎ ክብረት ሓበን ኣብ ብሽክለታ ዓለምና ኮኸብ ሰሜን ቢኒ ደኸብሎ በዓልኒ ሕፍናን ኣብ ኣህጉርና ኣልማዛዊ ጸሊም ወድቶም ግሩም ኣይተ ግርማይ ሃይሉ ውሉድ ፍረወይኒ መሓሪ እታ ጸግዒ ጽላሉ ሓውቶም ኣሓት ኣሕዋት ሱንያት ብኹሉ ኣብ ዓንኬል ቤተሰብ ዓንዲ ማእከሉ ቢኒ ዕባይ ገጀረት ንእሽቶ ዓቢ ቢኒ ኣዝማሪኖ ፍቕሪ ተቐባሊ ወሃቢ ቢኒ ውሉድ ማእከልን ወሰንን ሓደ ልቢ ቢኒ ናይ ኤረ ጻዕዳ ዓወት ኣጐልባቢ ዛራ ቐዳሞት ወለደታቱ ሰብ ስሑል ዳንጋ በዓል በርበረ ጀጋንተ ዘጸውዑ ንዜጋ ከም ዘርኢት ይሙን ዮኒ ዓንተራት በኣጋ ኣሰርዳንናቱ ኤማ ሱሙያት ኪንዮ ኣፍሪካ ፍጥር ክብል ከም እሾኽ ብብልሒ ኣብ መድረኻት ዙራት ዓወታት ጨራሒ ኣብ ውድድራት ዘበለ ከይስዕር ተፈራሒ ሕይወት ዝዘርእ ሞተር ኣነቓቓሒ ፈለማ ንገዛእ ርእሱ ድሙቕ ሕብሪ ድሓር ንጋንታን ሃገርን ይበል ወካሊ ኣብ ዓውደ ሰላም ንጉስ ምድረ ባሕሪ ስሙን ወገኑን ብዓጀባ ልዓሊ ኣብ ኮረሻ ተወጢሑ ሸኻኹ ከም ነብሪ ጭዋዳታቱ እተወጠረ ገመዳ ዘካሪ ሓይሉ ከም ሓይሊ ፈረስ ጸዓት ፈጣሪ ትንፋሱ ንውሽጡን ደግኡን ኣድሃሪ ኣብን ናብን ሸቶታት ዘቋመት ብጋህዲ ምስ ብጾቱ ከም ማይን ጸባን ተወሃሃዲ ካዕቦ እናረገጸ ንዋንጫን መዳልያን ዘናዲ ዕማማቱ ዘበለ ዝፍጽም ብወኒ ብውዲ እዚ ናይ ቢኒ ነገርሲ ንቕያ እዩ ንቕያ ከም ወራሲ ኾይኑ እስከመያ ኣበየ ኹርንዑ ዘበለ ኤሪትርያ ንልሳናት ባዕዲ ዘእተወ ኣብ ጽውያ ሞጎስን ቅጽላትን ዘኒብዎ በብቋንቋ ኣድናቖት ተለጊሱሉ ስለትናቱ ጣቋ ተባሂሉሉ ሓበኔ ጐብለለ ኣፍሪቃ ሓድሽ መዝገብ ታሪኻካ ገንጸለ በኣጋ ንቢኒ በዓል ሓቦ ምስ ሉሉይ ፍሽኽታ መልኣት ይሃቦ ኣሳልጦ ምስ ደስታ ኣብ ቀጻሊ ዓወታት ይኹኖ መሰነይታ ምስኡ ይኹን ልዑል ሰለማዊ ጐይታ ክብል ጋዜጠኛ ኢሳቕ ኣብርሃም ካብ ካናዳ ሓጐሱን ኣድናቖቱን ገሊጹሎ ዝኸበርኩም ተኸታተልትና ንሕጂ ዝበልናዮ ትሕዝቶ ኣብዚ ዛዚብና ኣለና ኣብ ዝቕጽል ብኻልእ ትሕዝቶ ክሳብ ንምለሰኩም ብሰላም ጽኑሑና እናበልና ንፋነወኩም ናብ ካልኦት ብምክፋልን ክትተሓባበሩና ከም ዕዮ ገዛ ሰኪምና ክንፍለየኩም ኣብ ዘለኹሞ ሰላም ጥዕናን ዓወትን የሰኒኹም ወድሓንኩም ጠጥዑሙ ንምንየልኩም ኣባላት ተስፋና ቲዩብ ቻው Girmay in testa con Van der Poel che si schiaccia sulla bicicletta, splendido testa a testa fra i due più attesi, Girmay e Van der Poel, Girmay e Van der Poel, molla Van der Poel, la favola è completa, la favola è completa, dopo Gand, il primo africano della storia, dall'Eritrea, da Asmara, Bini Girmay, segnatevelo, giornata indimenticabile. Impressionante, ma come l'ha battuto? E si guarda, danno che bello, e si abbracciano, che bello, bravissimi, che bello. Bravissimi, si abbracciano. Ormai ragazzi, For Mathieu van der Poel, Biniam Girmay still glued to the wheel of the Dutchman. Vincenzo Albanese alongside him. Biniam Girmay opens up his sprint and tears Mathieu van der Poel right on the limit on his wheel. Can Van der Poel get past Girmay? The road kicks up to the line. Van der Poel on the limit, Girmay pushing for the line. Those two tear clear of the rest of the race, but Girmay is going to hold off Mathieu van der Poel, and he makes history. The history maker, the Eritrean, the rising star of Africa, has done it at last. A brilliant, brilliant ride from Biniam Girmay, who did everything perfectly, and boy does he deserve that. Van der Poel acknowledges that he's been beaten by the better man on the day. And that, ladies and gentlemen, is history in the making. They watch Martin left hand side.
But Sovivo moves up. There's Girmay who's going to try and come off the wheel of Van der Poel. He waits there. Van der Poel is going to accelerate now as the road does go up. Looks to try and find his way through. Girmay waits still on the wheel of Van der Poel. It is Girmay now who launches. Girmay at the front. Can he stay there? Is history about to be written? It's Biniam Girmay who's going. Biniam Girmay with a force on the pedals. Right behind him is Mathieu Van der Poel, who's trying to come around as they come to the line. Biniam Girmay, Mathieu Van der Poel, Girmay to the line. Girmay still has it for the moment, has to keep it going. And Veni, Vidi, Bini. More history is made. Eritrea is the winner of the Grand Tour stage. Say it loud, say it proud. The flag flies at the finish, and Biniam Girmay, the trailblazer, does it yet again.